ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ዝተፈለየ ጋሻ፣ ዝተፈለየ ዕላል ሒዘልኩም መጽየ ኣለኹ። ናይ ሎሚ ዕላልና ካብቲ ቅድሚ ሕጂ እንገብሮ ዝነበርና ውጽእ ዝበለ እዩ። ምስ ናይ ህጻናት ምሁር ኣቶ ሙሉጌታ ተስፋማርያም ካብ ከተማ ኦስሎ፣ ሃገረ ኖርወይ፣ ከምኡ እውን ሎማዓንቲ እንገብረሉ ዘለና ቦታ ካብቲ ቅድሚ ሕጂ ዝገብሮ ዝነበርኩ ውጽእ ዝበለ ኮይኑ፣ ኣብ ከተማ በርገን ኣብ ሳቫና ሬስቶራንት፣ ወናኒ ሳቫና ሬስቶራንት ኣቶ ዳዊት ዝገበረልና ኣቀባብላ፣ ዝሃበና መግቢ፣ ዝበላዕናዮ ጣዕሚ በዚ ኣጋጣሚ ከመስግኖ ይደሊ። ከምኡ እውን ንካሜራማን ኤዲተርን ሳይሞን ኤሪሞካን ኣብ ከተማ በርገን መጺና ነዚ ኢንተርቪው ክንገብር ግዜኡን ጉልበቱን ስለ ዘወፈየልና በዚ ኣጋጣሚ ከመስግኖ ይደሊ። ከምኡ እውን ንተቐማጦ በርገን ኩላቶም፣ ብፍላይ ድማ ንሳምሶም ተኽለስላሴ ወዲ ሻሼ ንዝገበረልና ኩሉ ነገር ካብ ብልቢ እየ ዘመስግኖም። ከምኡ እውን ንራሄል በዓልቲ ቤቱ ንወዲ ሻሼ ሳምራዊት ካብ ልቢ እንዳመስገንኩ ናብ ዕላልና ክወስደልኩም። ሓቢቢ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ወዲ ፍጫ ዓወት። ናይ ብሓቂ እየ ተሓጒሰ። ብዙሕ ግዜ ኣብዚ ኮፍ ክብል ከለኹ ከም ዕድለኛ እየ ዝቖጽሮ ነብሰይ። ምኽንያቱ ከምዚ ከማኻ ብሉጻትን ጽቡቓትን ሰባት ኩሉ ሻዕ ስለ ዝረክብ፣ ካብኣቶም ከኣ ፍሉይ ተመክሮ ትምህርትን ስለ ዝወስድ። ቲቪ ናትና ቻነልና ከም ትፈልጦ እዩ። ዝበዝሐ ግዜ ኣብ ዙርያ ስነ ጥበብ ኢና ነዕልል። ግን ናትካ ከኣኒ ጥበብ እዩ፣ ምህዞ ስለ ዝኾነ ኣብ ውሽጢ እቲ ምህዞ ፍልጠት ስለ ዘለዎ። እስከ መን እዩ እዚ ሰብ እዚ ንምባል፣ እዚ ወዲ እንታይ ዓይነት ሰብ የምጺልና ዘሎ ሎማዓንቲ ከይብሉኒ ምእንታን፣ ኣቶ ሙሉጌታ ተስፋማርያም ብሕጽር ዝበለስ መን እዩ ሓቢቢ? እወ፣ ወዲ ቅጫ ሓወይ፣ ብመጀመርታ ከመስግነካ ይደሊ ነዚ ጽቡቕ ክቡር መግለጽን ንህዝብና ንክተቃልዖ ትገብሮ ዘለኻ ስራሓቱን ከየመስገንኩኻ ኣይሓልፍን እየ። ከምኡውን ንካሜራማንን ነዚኦም ነዚ ጉዳይ ድማ ብሉጽን ርኡይን ንክኸውን ዝገበሩና ድማ ከመስግኖም ይደሊ። እወ፣ ቅድሚ ሕጂ እውን ደጋጊመ ከምቲ ዝገለጽኮ፣ ሙሉጌታ ተስፋማርያም መን እዩ ንዝብል፣ ከም ማንም ሕብረተሰብ ሓደ ካብኡ ክኸውን ከለኹ፣ እንታይ እዩ እቲ ክብሎ ዝደሊ በቲ ሕጽር ዝበለ ቃላት፣ መንበረይ ኣብ ኖርወይ ክኸውን ከሎ፣ እቲ ስራሐይ ድማ ምስ ዳውን ሲንድሮም ችልድረን ወይ ድማ ኣውቲዝም፣ ከምኡውን ዝተፈላለየ ነገር ዘለዎም ቆልዑት ምስኦም ኣብ ኖርወይ ኣብ ቤት ትምህርቲ ይሰርሕ ማለት እየ። ብተመክሮ ድማ፣ ናይ ስደት ተመክሮ ናይ ነዊሕ ልምዲ ድማ ብምርኣይ፣ ብዝተፈላለየ ሃገራት ብምዝውዋሩን፣ ብኸምኡ ዘጥረኽዎን ፍልጠት እዩ ሕጂ ኣብዚ ጉዳይ እዚ መድረኽ ወይ ነዚ ንብሎ ዘለና ስራሕ ዘብጽሓኒ ማለት እዩ። ልክዕ እዩ። እቲ ማንነተይ ከምዚ ክኸውን ከሎ ማለት እዩ። በቲ ካልእ ድማ ኣንጻሩ ድማ፣ ኣብ ኖርወይ ካብ ድመጽእ ድማ ኣብ ቲዮሪካል ኣብ ብዙሕ መዳያታት ኣብ ብዙሕ ናይ ትምህርቲ ኣካዳሚታት ድማ በብሓጺሩ ድማ ድወሰድክዎን ምስቲ ናትና ናብራን ምስቲ ካልኣይ ስደትን እንደገና ቆልዑትና ሒዝና ድማ ስደት ዘለና በይንና ጥራይ እውን ከይኮና ማለት እዩ። ካብኡ ዝተለዓለ ድማ በቲ ከባበይ ወይ በቲ ዝነብረሉ ቦታ እውን ቆልዑት ብምርኣይ ነዚ ጉዳይ እዚ ድማ ኣብዚ ኣብፂሑኒ ኣሎ ማለት እዩ። ያ፣ ጽቡቕ ኢኻ የዕሊልካኒ። መቸም ምቕሉል ስለ ዝኾንካ እቲ ዘለካ ብቕዓትን ዓቕምን ክትገልጾ ኣይደለኻን። እዚ ናይ መብዛሕትኦም ኣነ ዝዕድሞም ሰባት እዩ። እወ። ግን መሃዚ ናይዚ ኢኻ ማለት እዩ። እወ። ክርእይዎ ስለ ዘለዎም ማለት እዩ። እዚ እወ። ኣዝዩ ዝድነቕ ምህዞ እዩ። እወ። ሓደ ሰብ ስቕ ኢሉ ኣይኮነን ዘምልስ፣ ክበልዕ ኣለዎ። ምስ በልዐ እውን ጥዕና ምስ ሰኣነ እዩ ዘምልስ። ምህዞ እውን ከምኡ እዮም ዝብልዎ። ምስ ኣእተወ ሓሳባት ብትኽክል። ሻቕላ ምስ ፈጠረሉ እዩ ዝምህዝ። ሓደ ነገር መፍትሒ ንክኾኖ እዩ ማለት እዩ። እስከ በዚ ንጀምር፣ በዚኣ እወ። ትግርኛ ፊደላት ወይ ከዓ ኣፍሮ ኣልፋቤት ወይ ናይ ግእዝ መጻወቲ፣ ናይ መኣዲ ንስድራ ቤታት ሰሪሕካሎም ኣለኻ። እዚኣ ብኸመይ ኢኻ ሓሲብካያ? በዚኣ ንጀምር፣ በዚ ናይዚኣ ሓሳብ እወ። ማለት እዩ። ነዚኣ ምህዞ ልክዕ እዩ። ምህዞ ከምቲ ድበልካዮ መጀመርታ ኣእምሮ እዩ ዝሰርሕ እምበር ሓንጎል ኣይኮነን ዝሰርሕ። እሱ ድማ ከምቲ ድበልናዮ ብዓይንኻ እቲ ኦብዘርቬሽን ይብሉ እዚኦም ዓዲ ምዕዛብ። ሕጂ ምዕዛብ ንወዲ ሰብ ብጣዕሚ ኣድላይ እዩ። ኩሉ ግዜ እንታይ ይህበካ ማለት እዩ? ኩሉ ሻዕ ኣብ ተዓዘብካሉ ቁፅሪ ሓደ ነገር ኣብቲ ኣእምሮኻ ይመፅእ። እዚ ነገር ንምንታይ ደይብለይ? ንምንታይ ከመይ ከስ ክገብሮ ኣለኒ ድብል ይመፅእ። ንምንታይ? እቲያ ምዕዛብ ማለት ትዕግስቲ ስለ ትህበካ። ብዓይኑ ገይሩ ናብቲ ሓንጎል ይመፅእ ማለት እዩ። ሕጂ ከምቲ ድበልኩኻ ኣብ ስደት ክንነብር ከለና ካባይ ጀሚሩ፣ ካባኻ ጀሚሩ ስጋብ ሕጂ ኣብቲ ዓድና ይኹን ብዝኾነ ቦታታት እቲ ትምህርቲ የለን ኣይኮነን፣ ኣሎ። ግን ኣድካሚ ነገር ኣሎ፣ ኣድካሚ ደይኮነ ኣሎ። እንታይ ካብ ግዜ ናብ ግዜ ስለ ዝቀያየር። ሕጂ በቲ ኣነ ደኣበኹሉ፣ ንስኻ ደኣበኻሉ ህይወት እንድሕር ከምኡ ንቕፅል ኮይንካ፣ ደይሕደስ እንድሕር ኮይኑ፣ ሞቲቬሽን የብልካ፣ ለውጢ የብሉን ማለት እዩ እቲ ሓንጎል። ሕጂ ኩሉ ግዜ ለውጢ ንክተምፅእ ድማ ካብቲ ዝተፈላለየ ቦታ ትወስዶ ትቐስሞ ኣሎ። ከምዚ ድበልኩኻ ብስደት ድዩ፣ ካብ ዓዲ ናብ ዓዲ ክትመፅእ ከለኻ ነናቱ ሜዳ ኣለዎ ማለት እዩ። ያ። ሕጂ ኣቐዲመ ከምቲ ዝገለፅኩልካ ኣብቲ ቤት ትምህርቲ ውሽጢ ኣብ ዝሰርሓሉ ዝብርትዐይ ማለት እዩ። ካብቲኦም ዝዛረቡ ደቅና ንላዕሊ ምስ ዘይዛረብ ክትሰርሕ ከለኻ ዝለዓለ እንደገና ነቲ ዝዛረብ ንክትፈልጦ ዕድል ይህበካ ማለት እዩ። ሕጂ ኣብቲ ማንም ከም ዝፈልጦ ኣብቲ ኢንትሮዳክሽን ፕሮግራም ከለኹ ማለት እዩ፣ ኣብቲ ቋንቋ እንዳተማሃርኩ ብዛ ዓዲ፣ ካብኡ ድማ ኣብዚ ስራሓት ምስ ጀመርኩ ኣጋጣሚ ሓደ 17፣ 16 ቆልዑት ዝኾኑ ኣብቲ ከባቢና ንግዚኡ ንሽዑ ብዙሕ ስራሕ ስለ ዘይሰርሕ ቀዳም ቀዳም ከምዚ ንእከበሉ ቦታ ኣብ ዝነበረሉ ሰዓት እቲ ሪሌሽን ምስ ቆልዓ ድማ ስለ ዝነበረ ንዝያዳ ሕጂ ኣብኡ ነቶም ቆልዑት እንዳምሃርኩ ከለኹ እቲ ፔዳጎግ ሲስተም ዝበሃል ድማ በቲ ዝበልኩኻ ቲዮሪ ዝወሰድኮ ነዚ ኢንቨስት ይገብሮ ጀሚረ ማለት እዩ። ናብቲ ትሰርሓሉ ቦታ ምምሃር ከይኮንኩ ተተሓሒዘ ንዓዩን ኣብ ቤት ትምህርቲ ውሽጢ ስለ ዘለኹ እቲ ዝያዳ ንኩሉ ዘጠቓልል ብምዃኑ ብምፍላጥ እቲ ዘለና ዓቕመይ እቲ መፅሓፉን ኣካዳሚክ ዝወሰድኮ እቲ ፕራክቲስ ድማ ብዓይንና ንሪኦ በብገዛና ኣብ ኣሕዋትካ ኣብ ቤተሰብ ትሪኦ ነገር ኣሎ። ነዚ እንዳዛመድኩ እቲ መጀመርታ ከምቲ ኣቐዲመ ዝበልኩኻ እቲ ኮርስታት ክትፍትኖ ኣብ ተግባር ክገብሮ ምስ ጀመርኩ እቲ ምዕዛብ እንታይ ኮይኑ ረኺበዮ? እቲ ክፍተት ናትና ረኺበዮ። እቲ ክፍተት እንታይ እዩ ዝብል ነገር መፅዩ ማለት እዩ። ንምንታይ እቲ ዝፀበቐ ነገር ንደቅና ክንገብሮ ደይንኽእል? 30 ዓመታት፣ 30 ገለን ዓመታት ገንዘብ ኣሎ፣ ክእለት ናይ ብዙሕ ሰባት ኣሎ ኢለ ሓንቲ ነገር እንታይ መፂእኒ ማለት እዩ። ቆልዓ እንዳተፃወተ እዩ ድመሃር ድብል ናይዚኦም ምዕቡላት ዓድታት ሲስተም ቅዲ ክኣቱ ኣለዎ ድብል ሓሳብ መፂእኒ ማለት እዩ። እሱ ድማ እንታይ እዩ ማለት እዩ? ብንእሽተይ ከሎ ካብተን ካብ 1 ስጋብ 7 ደሎ ቆልዓ ኣባና እቲ ክፍተት ክሪኦ ከለኹ ይስረቆ ኣሎ። እንታይ ዝስረቆ? ቆልዓ ብምዃኑ ከርከበሉ እዩ። ዋላ ሓንቲ ኣብ ግዜኡስ ክመፅእ እዩ ድብል ንዘናጋዕ ንሕና። ስለምንታይ? እሱ ዝገብሮን ዝሰርሖን ከም ዓቢ ስለ ዘይኮነ ክገልፀልካ ስለ ዘይትኽእል፣ ንሕና ድማ ክንዕዘብ ስለ ዘይንኽእል፣ ሕጂ ኣብኡ እዩ ማለት እዩ። ክንመፅእ ፅብቕቲ እዚኣ ኣምፂኻለይ። እቲ ናብ ከምኡ ንኽትምህዝን ነዛ ዓይነት እዚ ሓደ ጥርሑ ቦታ ረኺብካ፣ ኣነ እውን እስኻ ምስ በልካኒ ሕጂ ክዕዘቦ ጀሚረ። የለን፣ ኣብ ስደት መፂኡ እቲ ኮሚኒቲታት ነናብ እቲ ዝፀንሐ ማሕበረሰብ ይኣቱ፣ ብኸምኡ ከዓ ብዙሕ ፀገም ይፈጥር። እሱ ክንዓምቆ ኢና፣ ክንኣትዎ ኢና። ሓንቲ ፅብቕቲ ምፂኻለይ ቲዮሪ እያ ደስ ኢላትኒ። ቆልዓ ክዛረብ ኣይክእልን እዩ፣ ዓቢ ከዓ ክዕዘብ ስለ ዘይክእል እዩ ግጭት ዝፈጥር ዘሎ። ብትኽክል። እንታይ ማለት እያ እስከ እዚኣ? እስከ እዚኣ እንታይ ማለት እያ ከቕልለልካ? ቆልዓ ማለት እንታይ ማለት እዩ እስከ? ስነ ልቦንኡ፣ ኣእምሮኡ፣ ኣተሓሳስቡ ቆልዓ እንታይ እዩ እስከ ንገረና። ቆልዓ ክንብል ከለና ቀዳማይ ደልዩ ፈትዩ ኣብ ዘይዝደሊ ኣብ ዘይድመፅእ ኢሉ ድመፅእ ኣይኮነ። ህዋብ ሓደ ናይ እግዚኣብሔር ህዋብ እዩ ማለት እዩ። ሕጂ እቲ ከም ማንም ከም ልሙድ ሓደ ሰብ ይምርዓው ክወልድ ኣለኒ ይብል፣ ይወልድ፣ ንቡር ይፍትን ማለት እዩ። ሕጂ ምስኡ ኣዝዩ እቲ ምውላድ ኢልና ጥዑያት ቆልዑት ክህቡና ከለዉ መጀመርያ እቲ ተመስገን ዝበሃል ነገር ካብኡ ይጅምር ማለት እዩ። ናይ ምውላድ ጥራይ ከይኮነ እቲ ድሕሪ ምውላዱ እቲኣ ሰበይቲ ብዙሕ ሽግራት ሪኣ 9 ወርሒ ተሰኪማ ክትወልድ ከምቲ ዝበልካዮ እውን እቲ ምዕዛቡን ኣብኡ እንድሕር ኣሎ ፅቡቕ፣ እንተዘየለ ግን በዚ ዝመፅኡን ሰብ እንዳተዓዘበ ክኸይድ ዓቢ ትምህርቲ ይኾነና ማለት እዩ። ንሕና ሮል ሞዴል ስለ ዝኾና ብቅድሚኡ ስለ ዝሓለፍናዮ ማለት እዩ። ሕጂ እቲ ህያብ ናይ እግዚኣብሔር ስጋብ ዝኾነ ነቲ ጸጋ ምስ ተቐበልካዮ ብድሕሪኡ ኣበይ ትኣቱ ማለት እዩ? እቲ ክውለድ ከሎ ሓደ ቆልዓ ዓይኑ ዓሚቱ ዝተወለደ ቆልዓ ክዛረብ ዘይተፈቐዶ ኩልና ማለት እዩ። ከምኡ ኢልና ንመጽኣሉ ህይወት ናይ ቆልዓ ኮምፕሊሴት ዝኾነ እሞ ነዚ ህይወት እዚ ንኽበጽሕ ብጣዕሚ ስጋብ 18 ዓመት ዝቕጽል። ካብተን 18 ዓመት ድማ እተን ዝበርትዓ ድማ ካብ 1 ስጋብ 7 ዘለዋ ኮይኑ እቲ ግምጣል ሓንጎል ሒዙ እዩ ዝውለድ። ግምጣል ሓንጎል ክንብል ከለና ኔጌቲቫዊ ከይኮነ ወላ ሓንቲ ኣብቲ ውሽጡ ዘየለ። ከምዛ ሓንቲ ሞባይል ካብ ምስ ወፃኻያ ሲም ካርድ ትወፅኣላ፣ ድሓር ቴሌፎን ትመልኣላ፣ ከምኡ እንዳበለ ኣብቲ ናቱ ዘሎ ኩሉ ኣብ ሓንጎሉ ብምርኣይ፣ ብምስማዕ፣ ብምዝራብ እንዳገበረ ድምዕብል እዩ ሓደ ቆልዓ። ድሓር ሙሉእ ሰብ ትብሉ ድሕሪ 18 ዓመት። ካብኡ ድማ እንዳኣረገ ይኸይድ ማለት እዩ። ከምዚ ኤሪክ ኤሪክሰን ንኩሉ እውን ግልፂ ክኾነሎም ዋላ በብገዛና እውን ክንፍትሽ ንኽእል ኢና፣ ኣብ ጉግል ኣቲና ሎሚ ማለት እዩ። ብዙሕ ግዜ ኣብ በዓል ሃገርና ኣብ ቤት ትምህርትታት ዘይፀንሕ መፅሓፋት ኣሎ ማለት እዩ። ብዛ ዓዲ ካብቲ ተረዳእኒ ከምዚ ኤሪክ ኤሪክሰን ኣብ ሸሞንተ እዩ ድመቕሎ ነቲ ናይ ወዲ ሰብ ህይወት ማለት እዩ። እሱ ከማን ካብ 1 ስጋብ 2 ሴንስ ሞተሪስክ ይብሎ፣ ካብ 2 ስጋብ 7 ከምኡ እንዳበለ ግሮር ሞተሪስክ ይብሎ፣ ድሓር ኢንዱስትሪያል ይብሎ ማለት እዩ። እቲ ኢንዱስትሪያል ክንብል ከለና ድማ ምፅሓፍን ምንባብን ምስ ጀመረ ልክዕ ከምዚ ማርቴሎ ሒዝካ መሳምር ሒዝካ ትወፆ ልክዕ ካብ ሳልሳይ ራብዓይ ሓሙሻይ ንላዕሊ ኢንዱስትሪ ይፅዋዕ ማለት እዩ። ኢንዱስትሪ ማለት ርሳስ ይቐርፅ፣ መስመር ይደሊ፣ በቃ ሃበና ኣለካ ድዩ እዚ? እቲ መምህር ይፅሕፍ። ሕጂ ኢንዱስትሪ ማለት እዩ ኣብ ስራሕ እዩ ዘሎ። ሽዑ ቦርስኡ ይጥርንፍ፣ ድሓር የእቱ የውፅእ፣ ኣብ ሽዑ ኣብ ስራሕ እዩ ዘሎ። ሕጂ ኢንዱስትሪ እንዳበለ ኸይድ ካብኡ ከምቲ ንፈልጦ ስጋብ 50 እዩ ዝኸይድ ማለት እዩ። ድሕሪ 50 ዴድላይን ይብሎ ማለት እዩ። ንምንታይ? ብድሕሪኡ ዕጫኻ ኢኻ ተልዕል። ንምንታይ? እተን 50ታት ምስ ሓለፍካ ነናቱ ነገራት ሕማማት ድዩ ምእራግ ድዩ እንዳቐረብካ ትመፅእ። ከምዚ ርብዒ ዘመን ንእሽተይ ስለ ዝተርፎ፣ ጠብዓን ወዲ ሰብ ስጋብ 80 ክነብር እንተኮይኑስ ካብ 50 ስጋብ 80 ዘለዋ እሰን ይመስላ ማለት እዩ። ሕጂ ብከምዚ ስርዓት የብሎ ማለት እዩ። እዚ ክንብል ከለና ድማ ምስኡ ኮግነቲቭ ዝበሃላ ዝፈጠረ ማለት እዩ። ኮግነቲቭ ክንብል ከለና ድማ እንታይ እዩ? ምግንዛብ ማለት እዩ። ምግንዛብ ድማ ኣድልዩ ንወዲ ሰብ ኣድላይ እዩ። ከምቲ ዝበልኩኻ ቆልዓ ንእሽተይ ከሎ እንድሕር ደገናዝብ ኮይነ ኣነ ወዲ 3 ዓመት ክጋገ ከሎ ኣይተረድኦን ማለት እዩ። ከረድኦ ዘለና ኣነ ንስኻን ኢና ማለት እዩ። ኣብ ክንዲ ብኔጌቲቭ መፂኻ ንምንታይ ጌርካዮ እንተኢልካዮ ቆልዓ እዩ። ትፈልጦ ነገር የብሉን። ከምቲ ኣንተ ዝበልካዮ ኣይፈለጠን ኣየበለን። ንክፈልጥ እንታይ ክፈልጥ ኣለዎ? እስኻ ነቲ ንብሎ ዘለና እስኻ ኮግነቲቭ ክህልወካ ኣለዎ ወይ ድማ ምግንዛብ ክህልወካ ኣለዎ ማለት እዩ። ሕጂ ኤሪክ ኤሪክሰን ኣብዚ ኣብ ፀወታ ንዓለም ተፃዊቱ ማለት እዩ። ብርቱዕ ሳይኮሎጂ ኣሜሪካዊ ንኮግነቲቭ ፈጢሩ ማለት እዩ። ሕጂ ንቆልዓ ኮግነቲቭ ከመይ ከም ድመሃሩ ኣብቲ መደረ እንነብሮ ዘለና ህይወት የምፅኦ ማለት እዩ። ስለዚ ቆልዓ ብሓፂሩስ ዕሸል ዋላ ሓንቲ ዘይብሉ ፃዕዳ ወረቐት ማለት እዩ። ሕጂ ኣብቲ ልዕሊ ጻዕዳ ወረቐት ከመይ ጌርካ ትጽሕፍ እስኻ ኢኻ ወሳኒ ማለት እዩ። ሕጂ ቆልዓ ብኸምዚ ነብሎ ማለት እዩ። የቐንየለይ። ሓደ እቲ ኣመሳስጣ ምሽ ኣሎ፣ እቲ ዘለካ ንህፃናት ኣረኣእያ ወላ ንዓይሲ ክምስጠኒ ጸኒሑ። ንቆልዓስ ከፍቅር ጌርካና። ኣየፍቅርን እየ ማለት ኣይኮነን፣ ግን ኣብቲ ዕምቆት ኣትየስ ክሪኦ ጸኒሐ ብዓይኒ ናትካ ማለት እዩ። እንታይ ያሬድ ኣብዚ ግዜ እዚ ተወለድኩ ትብል ትኸውን። ናብኡ ሕጂ ክትምለስ ግን ኣይትኽእልን። ኣጋጣሚ ኮይኑ ግን ብሓቂ ማለት እዩ፣ ደሓር ክንኣትዎ ኢና። እሱ anyway፣ እዚታት ዝዝክረሉ ነገር ኣለኒ። ክሳብ ክንደይ ኣገዳሲ ምዃኑ ንሕና ኣነ ዕድል ስለ ዝረኸብኩ እየ። እዚታት ሓንቲ ነይራ ኣብ ነፍሲ ወከፍ ገዛ እያ ትልጠፍ። ብጣዕሚ እሳ ካብኡ ሕልፍ ኢሉ ኣብቲ ከባቢና እሱ ይጽንሐልና። ናበይ ክንኣቱ? ናብታ ዘምጻኻላይ ናይ ህፃን ጻዕዳ ወረቐት ትብል። መብዛሕትኡ ግዜ ኩሉ ሰብ ዝበዝሐ ብቓልን ብተግባርን ይፈላለ እዩ። ህፃን ጻዕዳ ወረቐት እዩ ይብለካ። ኣብ ጻዕዳ ወረቐት ክልተ ነገር ኢኻ ትጽሕፍ ምሽ? ወይ ስሚ እዩ ወይ መዓር እዩ። ንተፍቅሮ ሰብ እትጽሕፈሉ ደብዳቤን ንሓደ በዲልኒ ኢልካ ትኣምኖ እትጽሕፈሉ ደብዳቤን በበይኑ እዩ። ሓቀይ? እወ፣ ትኽክል። ኣብቲ በደል ኢኻ ትጽሕፍ፣ ኣብቲ ከዓ ፍቕሪ ኢኻ ትጽሕፍ። እዚ ክትወስደለይ ደልየ ናብ ቆልዓ። ድሕር ጻዕዳ ወረቐት ምዃኑ ፈሊጠ ኣነ፣ ድሕር ተረዲእኒ፣ እንታይ ክጽሕፍ ኣለኒ? ጠፊእና ማለት ድዩ ውጽኢቱ ጽቡቕ ዘይመጽእ ዘሎ ናይ ቆልዑት? ተረዲእካኒ ኣሎ? እወ። ኣብቲ ኣጸሓሕፋ ሓደ ሕጂ ካብቲ ምጽሓፍ እዚ እዩ ማለት እዩ። ምሽ ሓቀይ? እወ። በዚ መንገዲ ክነዕብዮም፣ ብኻልእ ብኻልእ ክነዕብዮም። ሕጂ እቲ ግጭት ዝፈጥር ዘሎ ኣብቲ ጻዕዳ ወረቐት ዝጸሓፍ ዘሎ ጽሑፋት ሲ ዘይምብቃዕ እዩ። ሕጂ ቆልዓ ምዕባይ ሲ ምውላድ ኣይኮንኩን። ምውላድ ናይ ሓንቲ ለይቲ ፍጻሜ እያ። ናይ ደቂቕ፣ እወ። ምዕባይ ግን ካልእ ኣርእስቲ እዩ። እዚ ከመይ ኢኻ ትሪኦ እስከ ንገረኒ፣ እዚ ዝብለካ ዘሎ። እወ። ምዕባይ ማለት፣ ንምሳሌ ሓንቲ ኤግዛምፕል ዶ የምጽኣልካ? ጽቡቕ። ሕጂ ኣብ ፔዳጎግ ወይ ድማ ኣብ ናይ ቆልዑት ስራሕ ኣብዚ ምዕቡላት ዓዲ ክትመሃር እንታይ የምጽኡልካ? ሜዳን ቆልዓን የምጽኡ። ሕጂ እቲ ሜዳ ገዛ ክትሰርሕ ትደሊ ኣለኻ፣ ሜዳ ኣለካ። ሕጂ ነቲ ገዛ ክትሰርሕ እንታይ የድልየካ? መሰረት የድልየካ። ኣብ መሰረት ብዙሕ ገንዘብ ተጥፍእ። ስለምንታይ? ነቲ ገዛ ክስከሞ እሱ ስለ ዝኽእል። ሓፂን የድልዮ፣ ክፈሓር እዩ፣ ሽሚንቶ የድልዮ፣ እዚ ኩሉ የድልየካ ማለት እዩ። ገዛ ድማ ልክዕ ከምኡ ጻዕዳ ወረቐት ኢልናዮ ኣለና። ምስ መጸ እንታይ የድልዮ? ክዳውንቲ የድልዮ። ከምቲ ዓንተይ ዝበልኩኻ፣ በቲ ናይ ኤሪክሰን ክንመጽእ ከለና፣ ወይ ድማ ኣብርሃም ሞስሎ ፓራሚድ ዝገበሮ እንታይ ይብል ማለት እዩ? ሴፍቲ ወይ ድማ እቲ ቆልዓ ዘድልዮ እንታይ? ምግቢ፣ ከይቆርር ምኽዳን፣ ጡብ ናይ ኣዲኡ ይሰቲ ማለት እዩ። ካልእ ምግቢ ክበልዕ ኣይክእልን እዩ። ከምቲ ዓንተይ ዝበልናዮ ድማ እቲኣ ገዛ ድማ መሰረት የድልያ። ነቲ መሰረት ድማ እንታይ የድልየካ? ሽሚንቶ የድልየካ፣ ሓፂን የድልየካ። ኢኮኖሚ እንድሕር ጎዲሉካ እቲኣ ገዛ ኣይትውዳእን እያ። ተንጠልጢላ ትተርፍ። እቲ ቆልዓ ድማ ፍጡር ናይ ኣምላኽ ስለ ዝኾነ እቲ ሰብ ዝሰርሖ እዩ። እዚ ድማ ኣምላኽ ስለ ዝፈጠሮ ነቲ ቆልዓ ስጋብ 2 3 ዓመት ይኹን ዋላ ኣብተን ንብለን ስጋብ ዓመታት ምግቢ ከይበልዐ ብጸጋ ናይ ኣምላኽ ክነብር እዩ። ኣብቲ ከብዲ ኣዲኡ ከሎ 9 ወርሒ ክነብር ከሎ እንዳተንፈሰ፣ እንዳበልዐ፣ እንዳሰተየ ኣብኡ ተቐሚጡ እዩ። ኣብቲ ገዝኡ ወፂኡ ኣሎ፣ ኣብቲ ህይወት መፂኡ ኣሎ ማለት እዩ። ሕጂ ልክዕ ከምኡ እታ ናይ መጀመርታ ትሪፕ ዘላ ኩሉ ሰብ ዝፈልጣ ብዙሕን ዝኸብድ ዘይኮነ እንታይ እዩ? ምብላዕ፣ ምስታይ፣ ክበኪ ከሎ ምስኡ ምጭናቕ፣ ክዛረብ ኣይክእልን እዩ። ብልምዲ ግን ደሓን ከብዱ ከምዚ ጀሚሩ እዩ፣ ነብሱ እንታሽሙ ይጉብዝ ኣሎ፣ ደሓን ኣይትገደስሉ። ቁሩብ ብማንካ ማይ እንዳሰተየ ዝመፀ ቆልዓ ማለት እዩ። ከም ኩባያ ከይሰተየ ማለት እዩ። ሕጂ እቲ ሳልሰይቲ ካልኣይቲ ድማ ካብኡ እንታይ ትመፅእ ማለት እዩ? እቲ ፒራሚድ እንዳደየብካ ክትመፅእ ከለካ ድማ ፍቕሪ፣ ሓጎስ፣ እቲ ሓጎስካ ንኡ ምክፋል፣ ክስዕስዕ ከሎ ምስኡ ምስዕሳዕ፣ ምፅዋት እንዳበለ ድማ ሞቲቬሽን። እቲ ሞቲቬሽን ድማ እንታይ እዩ? ኩሉ ግዜ ዋላ ኣብ ሽግር ሃሉ ንስኻ ንዑ ዓቂብካ ንዑ ሕጉስ ገጽ ኣብ ትርእየሉ ግዜ እንታይ ሂብካ ኣለኻ? እስኻ ተጨኒካ እሱ ክጭነቕ፣ እቲ እስኻ ዝመጻካ ሽግር ብኻልእኻ ብደገኻ ደምጻኻዮ ሽግር ኣብቲ ገዛ ምስ መጻኻ ተዕግርግር ናትካ ሽግር። ሕጂ እንታይ ክኸውን ኣሎ ማለት እዩ? ይስንብድ ኣሎ፣ ይጭነቕ ኣሎ ምሳኻ እቲ ቆልዓ ማለት እዩ፣ ብዘይፈልጦ ነገር ማለት እዩ። ሕጂ ብኸምኡ ዓይነት ኣገባብ ነዚአን ንብለን ዘለና ክትጽሕፈን ከለኻ፣ እተን ሕቶኻስ እቲኣ ጻዕዳ ወረቐት ዝበልናዮ፣ እዚኦም ክልተ፣ እቲኣ ገዛ ስጋብ ትውዳእ፣ ስጋብ ዚንጎ ትገብራ እቲኣ ገዛ፣ እንተ ዚንጎ እንተ ዘይገበርካላ መጨረሽታ ማይ ክኣትዩ፣ ጸሓይ ክኣትዩ። እቲ ቆልዓ ድማ ስጋብ 18 ዓመት የድልዮ ድብል ምስ ዚንጎ ማለት እያ፣ እቲ 18 ዓመት። እወ፣ ብድሕሪኡ ዋላ ንስኻ እውን ኣይክእልን ኢኻ ትብሎ። ካብዚ ንላዕሊ ኣነ እውን ይኣርግ ኣለኹ፣ ወዲኤ ኣለኹ። ስለምንታይ? እንታይ ግን እንተሰሪሕካ፣ እቲ መሰረት ካብቲ ጀሚሩ ድገበርካ፣ ዋላ ንሕሊናኻ። ከምዚኣ ተዝገብር ነይረ ኣነስ፣ ኣነስ እንዳበልና ብዙሓት ንውጻእ ኢና። ንውጻእ። እሞ ኣብኣ እኮ እየ ደልየ፣ ኣብታ ምጽሓፍ ዝበልካያ ንኣብነት ሲ፣ ብልሙድ ከይተምሃረ ሰብ መሃይም ቋንቋ ክዛረብ ይኽእል እዩ፣ ምሽ? ትኽክል። ክጽሕፍ ግን ኣይክእልን። ክትጽሕፍ ተኾንካ ክትመሃር ኣለካ፣ ፊደላት ክትፈልጥ ኣለካ። ሕጂ ነቲ ናይ ቆልዓ እቲ ስነ ንብሎ ዘለና፣ ንስኻ ዘለካ ብቕዓት፣ ንስኻ ዘለካ ትምህርቲ፣ ንዑ እየ ክትነግረኒ ደልየ ዘለኹ። ብተለምዶ እዩ ስቕ ኢሉ ሰብሲ ዝወልድ እምበር፣ ነቲ ቆልዓሲ እታ ቀለም፣ እተን ፊደላት ኣይፈልጠን እዩ፣ ንኣብነት ማለት እዩ። ሕጂ ሓደ ካብኡ እዚ ፊደል እዩ ንብሎ። እቲ ዝበልካዮ ፍቕሪ እዩ። ሕጂ ኣብቲ ናይ ነብሲ ምዕባይ ቀሊል እዩ። መግቢ ትህቦ፣ ጡብ ትህቦ፣ ማይ ትህቦ እዩ። እዚ ነብሲ ንምዕባይ እዩ። ትኽክል። ስነ ልቦና ናቱ ምዕባይ ኢና ሕጂ ኣብቲ ስጋዊ ዘይኮነሲ ኣብቲ መንፈሳዊ፣ ምሽ? ስነ ኣእምራዊ፣ እቲ ኣካላዊ ወዲእና ኣለና። ኣካላዊ፣ ፊዚካሊ፣ እወ። እሱ ወዲእና ኣለና። ጡብ ክትህቦ እያ ድዩ? ድሕሪ ዓመት ሃቦ እዚ ገለ ዝብላዕ ክብሉኻ እዮም፣ ክትፈልጦ ኢኻ። ሕጂ እቲ ውጽኢት ናይ ሓደ ህፃን ዝረኣየካ ኣብቲ ስነ ልቦና እዩ፣ ምሽ? ውፅኢት እቲ ኣነን ከም ኣቦ ዘዕበኽዎን ከም ኣደ ዘዕበየቶን ማለት እዩ። ሕጂ ነቲ ኣእምራዊ ነገር ከይፈለጥኩ ኣነ ሕጂ ዝፈልጦ የብለይን። እስከ ብኸምኡ ነዕልል። ንኣብነት ንስኻ ክትምርዓው ከለኻ ክትፈልጥ ነርካ ክትከውን ትኽእል ኢኻ። ምውላድ እዩ ዝበዝሕ ሰብ ዝፈልጥ እምበር ምዕባይ እቲ ኖው-ሃው የብሉን። ምሽ ሓቀይ? ትዕዘቡ ብዙሕ ስለ ነዕልል ኣነ ንስኻ ክንዕልሎ ከዓ ስለ ዝኾንና ድሓር ኣብቲ ውፅኢት ነዚ ዕላልና ከምቲ ዘዕለልካዮ መሰረት ክህልዎ ሲ ዘይብሉ እዩ እቲ ዝበዝሐ፣ ምሽ? ሕጂ ሲ እቶም ዘይብሎም ክነዕቢ እንከለና ነቶም ህፃናት ክሳብ ክንደይ ኢና ንጎድኦም እየ ደልየ እዚኣ። ሕጂ በቦታትና ምሳሌ እንታይ ይብል? ካብ ምህሮ ኣእምሮ። ኣይተማሃርኩን፣ ኣይፅሕፍን እየ፣ ግን ፍቕሪ ብፅሑፍ ወይ ድማ ብገንዘብ ኣይትገዝኦን ኢኻ። ሕጂ ከምዚ ኣንተ ዝበልካዮ ንምሳሌ ዋላ እውን ኣይትፀሓፍ ኣይተንብብ እዚኣ ኣላ። እዚኣ እንታይ ትገብረልካ ንዓኻ ዝብል በዚኣ ኤግዛምፕል ዘይለምፅእ ሪሌሽን ይፈጥር ማለት እዩ። ሪሌሽን ማለት ድማ እንታይ እዩ? ንዕኡ ከምቲ ኣንተ ዝበልናዮ ንክትዕዘቦ፣ ንሱ ድማ ሴኪር ንክኸውን። እንታይ ዓይነት ኣቦ ትደሊ ወዲ ቅጫ ኢለ እንድሕር ሓቲተካ፣ ከቢድ እዩ። ገሊኡ ሰብ ኣሎ ኣንበሳ ኣብቲ ገዛ ክመፅእ ከሎ ሸበድበድ ክኣቱ ኣለዎ ኣቦ ምዃኑ ከፈልጥ። ሓደ። እቲ ሓደ ኣቦ ድማ ይመፅእ ምቕሉል፣ የዋህ፣ ዋላ ዕዋላ ይኹን ኣብ ደገ፣ ኣብቲ ገዛ መፂኡ ግን ምቕሉል፣ በሊዕኹም ዶ? እወ፣ ንዑ ንብላዕ፣ ኩሉ ንዓኹም። እንታይ ኣፍካ እውን እንታይ ይለምድ፣ እንታይ ይኸውን? ኣሃ፣ ኣቦናስ ከም መሓዛና እምበር ከም ኣቦና ኣይኮነን። ምፍርራሕ ድምፂ ዘይብሉ መሳርሒ ማለት እዩ። ኢድካ፣ ኩሉ እቲ ትገብሮ ነገር፣ ገፅካ። ሕጂ እዚአን ካበይ ድመፃ? ካብ ኣእምሮ ድመፃ። እንተን ኣንተ ድበልኩኻ ምግንዛብ። ሕጂ እቲ ምግንዛብ ኣዝዩ ኣገዳሲ ድገብሮ ንምንታይ እዩ? ኣነ ንእሽተይ ተወሊደ ነይረ፣ ዓቢ ኮይነ 200 ኪሎ ኩንታል ጣፍ ምስ በላዕኩ ኣነ ዓብየ። እቲ ቆልዓ ድማ 10 ኪሎ ጣፍ ይበልዕ እዩ ዘሎ። ወይ ንበሎ ብኸምኡ ከም ምሳሌ ድብል። እቲ ኣበላልዑ ፍርቂ ባኒ፣ ሓንቲ ባኒ እዩ ድበልዕ ዘሎ። ኣይጎበዘን። ሕጂ ኣብዚ ሰዓት እዚ ኣነ ከገናዝብ እንድሕር ኮይነ፣ ኣነ ኣይተማሃርኩን፣ ኣነ ብኸምዚ ሓሊፈ ዝበለፀ ክገብረሉ ደይክእል ኣነ እንታይ ኮይነ እየ ትብል ማለት እዩ። እንታይ ምስ ፀጋታትካ እያ ዘለኻ። እቲ ብዙሕ ግዜ ኣበይና ንዛረብ ዘለና? ኣብ ውሽጢ ዓዲ ዘሎ ካልእ እዩ፣ ኣብኡ ኣሎ። ኣብ ደገ ካልኣይ ሽግር መፂኡና ኣሎ ንዓና። ቋንቋ ከይመላእክና ናይቲ ንነብረሉ ዓዲ፣ ዌዘር ንበይኑ፣ ኣበላልዓ ንበይኑ፣ ካብ ስድራኻ ተፈሊኻ፣ ካብ ብዙሕ ቦታ ተፈሊኻ ደለካ ሽግር ምስኡ ከሎ ነዚ ኩሉ ኣመዛዚንካ እዚ ቆልዓ ድማ ፈትዩ ይኮነን ኣብዚ ድውለድ ደሎ ወይ ደልዩ ይኮነን ድመፅእ ደሎ ዝብል ምግንዛብ ከድልየካ ካብ ትምህርቲ ንላዕሊ እቲ ፊደል ማለት እዩ። እቲ ስኻ ትደልዮ ብምሉኡ ምስ ቀረብካሉ ከምቲ ዓንቶ ድጀመርናያ እቲያ መሰረት ትውዳእ እንተ ኣለካ ኩሉ ነገር ኣብ ጥቓኻ። ስለዚ ኣብኣ እኳ ኢኻ፣ ኣብኣ እኳ ኢኻ ክነዕልል ደልየ ሓቢቢ። ፅቡቕ ኢኻ ተዕልል ዘለኻ። እታ መሰረት ሕጂ ሲ ሚነዋለ ዝውዕሉላ ኣለዉ ምሽ? እሶም ኣቐበልቲ እዮም። ብሬዛ ኣሎ ምሽ? ኢንጂነር ኣሎ ምሽ? ሓቂ መዓት ነገራት እዮም ዝሳተፍዎ። ሕጂ እቲ ዝበዝሐ ሲ ብናይ እዚ ናብ ናይ ገዛ ኣሰራርሓ ተወሲድናዮ ዝበዛሕናስ ሚነዋለ ኢና ማለት እዩ። ትኽክል። ኣባላይ ትርዳእና? ንቕብል ጥራይ ዘዝተባሃልናዮ ኢና እምበር ከምቲ ኢንጂነር ዲዛይን ጌርና መዓስ እያ ክትወፅእ ማይ ኣለዋ ዲታ መሬት። ሕጂ ነቲ ቆልዓ እየ ኣነ ሲ ክሳብ ክንድኡ ኣፍልጦ ከም ደይብልና መቸም ንስኻ ፅቡቅ ጌርካ ትፈልጥ ኢኻ። ኣብ ስደት ኢና ንዕልል ዘለና እቲ ዝበዝሐ። ምክንያቱ ኣብ ክልተ ሓረግ ናይ ሕብረተሰብ ተኣሲሩ ዝዓቢ እዩ። በብዕድሚኦም ክንፈልዮም ኢና ክንዕልሎም። ሕጂ ግን ኣነ ኣብቶም ናይ ህፃናት ስለ ዝደልኩ ሕጂ ከም ወላዲ ሓደ ኣቦ ሲ እቲ መሰረታዊ ክፈልጦ ዘለዎ ነገር ቅድሚ ምውላድ እቶም ወሊድና ዘለና ሕጂ ክትነግረና። ፅቡቅ። ወሊዱስ እንታይ ክገብረሉ ዘለዎ ነቲ ቆልዓ? ጥራይ ወሊዱ እንታይ ይርዶ? ወደይ ናፊቀዮ ክሓቁፎ እየ ገለ፣ ኣዲኡ ኸ ወደይ ገለ እያ ትብል። እምበር ፅንፅዋይ ክትነግሮ ድዩ ዘለካ? ህፃን ከሎ ወዲ 6 ወርሒ እንታይ ክትገብሮ ዘለካ? ወዲ ዓመት እንታይ ክኸውን ኣሎ? እንታይ ክምገብ ኣሎ? እዚታት ክንፈልጦ ስለ ሰላም ሰላም፣ ኣብ ሙሉእ ዓለም ትርከቡ ኤርትራውያን ኣሕዋተይ፣ ዝዓበኹም ዝነኣስኩምን፣ ሓውኹም ስነ ጥበባዊ ሳሚ እዝራ እየ። ናይ ሎማዓንቲ ሓጻር መልእኽቲ ሒዘ መጺአ ኣለኹ። ንሳ ኸኣ ከምቲ ኩሉ ኤርትራዊ ስነ ጥበባዊ ብዓቕሙ ዝገብሮ ዘሎ፣ ኩሉ ኤርትራዊ እውን ዝሳተፎ ዘሎ ንእሽተይ ሓበሬታን ለበዋን ምስጋናን ኣላት። ንሳ ኸኣ ናይ ስነ ጥበባዊ ቱካ ኣለም ኮይና፣ ቱካ ኣለም ማለት ሓደ ካብቶም ኣርሓ ስነ ጥበብ ሃገርናን ኣያናን ዓቢ ሓውናን መምህርናን እዩ። ስለዚ በቲ ኣጋጢሙ ዘሎ ናይ ወዱ ብሩኽ ናይ ዓይኒ ጸገም ነንሕድሕድና ተሓጋጊዝና ኣብ ዝብጻሕ ክነብጽሖ፣ ተሓጋጊዝና ካብቲ ዘለዎ ናይ ጸላም ዓለም ናብ ብርሃን ክነሰጋግሮ ናብ ነፍሲ ወከፍ ናይ ኤርትራዊ ሓላፍነት ወዲቑ ኣሎ። ስለዚ ብዝከኣለና ኩላትና ዓቢና ንኣሽትና በብዝከኣለና ብሞራል፣ ብገንዘብ፣ ብንዋት ብዝከኣሎ ሰብ ነንእሽተይ እንድሕር ድፋእ ኣቢሉ ዘይከኣል ነገር የለን። ድሮ እኮ ፍርቂ መገዲ ተባጺሕሉ። ስለዚ ንኩልኹም ኣብዚ ጉዳይ ኢድኩም ዝሓወስኩምን ዝተሳተፍኩም በዚ ኣጋጣሚ ብሽም ራሂና ቲቪን ስነ ጥበባውያን ሃገርናን ህዝቢ ኤርትራን ከመስግነኩም እደሊ። ንሕና ከኣ በብዓቕምና እታ ትከኣለና ተገበርና ከባድ ኣይኮነትን ናብ ብዙሕ ሰብ። እዚ ቆልዓ እዚ ሎሚ ካብ ሽግር ወፂኡ ጽባሕ ንግሆ ኣብቲ ዝለዓለ ደረጃ ክበጽሕ ምዃኑ ርግጸኛ እየ። ብሽግር ዝሓልፍ ሰብ መወዳእትኡ ዓወት ስለ ዝኾነ ጽባሕ ንግሆ ብርሃን ረኺቡ ብርሃን ህዝቡን ሕብረተሰቡን ሃገሩን ስድርኡን ክኸውን ስለ ዝኽእል ክኸውን ምዃኑ ከኣ ስለ ዝኣምን እዛ ሎሚ ንገብራ ዘለና ንዘርኣ ዘለና ጽባሕ ንግሆ ዓወት ትሕፍሰና ስለ ዝኾነት በብዓቕምና በብዝከኣለና ክንገብርን ክንፍትንን ይላቦ። ነቲ ኩላትኩም ተዋሳእኩም ኣብዚ ጉዳይ ከኣ ብልቢ የመስግነኩም። ሓውኹም ጀማል ረመዳን እዩ። እዚ ኣጋጢሙ ዘሎ ናይ ወድና ማለት ብሩኽ እኮ ኣለም ናይ ዓይኒ ስንክልና ምስ ትገብሮ ዘለኹም ሓገዛት ኣዝዩ ደስ ዘብል እዩ። ስለዚ ኩላትና ኣሕዋት ኤርትራውያን ስፔሻሊ ከኣ ስነ ጥበባውያን ኤርትራ ዓቕምና ንብሩኽ ትኩእ ኣለም ንሕግዞ ፕሊስ ሓደራ ብል። ምክንያቱ 50 ለሚን ንሓደ ሰብ ሸኽሚ፣ 50 ሰብ ግን ጨና ስለ ዝኾና ኩላትና በብዓቕምና ኢድካ ክንብል ይላቦ ማለት እዩ። ሰላም ሰላም ሰላም፣ ከመይ ኢልኩም ኣሕዋት? ሓውኩም ፍረ ሰላም ሙሴ። ከምዚ ሎም ቅነ ዝረኣናዮ ኣብ ራሄና ቲቪ ወድና ህፃን ወዱ ስነ ጥበባዊ ትኩእ ኣለም ናይ ዓይኒ ጸገም ኣጋጢሙ ኣብ ሃገረ ኩዌት ይርከብ። ንሙሉእ ሕክምና ንኤውሮጳ ክኸይድ ተሓቲቱሉ። ዝተሓተተ መጠን ገንዘብ ልዕሊ ዓቕሚ ስድራ ስለ ዝኾነ ግን ፍቱዋት ኣሕዋት ሓገዝና ይጽበዩ ኣለዉ። ስለዚ ከምቲ ልሙድ ባህልናን ምትሕግጋዝ ልምድናን ንህፃን ብሩኽ ትኩ ብርሃን ኣዒንቱ ናብ ንቡር ንኽምለስ ኩሉ ናይ ፈጣሪ እኳ ተኾነ ኣብ ትሕቲ ፈጣሪ ንነፍሲ ወከፍና ሓገዝ ሓደራ በዚ ራሄና ቲቪ ኣዳልዮሞ ዘለዉ ኣድራሻ ናይ ኩላትና ዓቕምና ምኽንያቱ ኣብ ሽግር ዘሎ ሰብ ንእሽተይ ሓገዝ ትበሃል የላን። ኣብ ሽግር ዘሎ ሰብ ፍቱዋት ኣሕዋት በብዓቕምና ንዓ ኣብ ብሩኽ ትኩ ምስ ስድርኡ ዓይኒ ንዓይኒ ንኽጠማመት ምስ ኣሕዋቱ ከይተጸገመ ንኽጎዪ ናይ ኩልና መጻኢ ተስፋ ዘለዎ ህጻን ናይ ኩልና ሓገዝ ዝጽበ እሞ ሓደራኹም። ሰላም ኣምላኽ ምሳኹም ይኹን። ሓወየ ሽዑ እንዲ ነይሩ ትኸብሒ ምድራዕ። ሰላም ሰላም፣ መጀመርታ ኣብ ዘለኹሞ ሰላም ቅሳነትን እምነየልኩም። ሓውኹም ቆርጫጨ። ብምቕጻል ህፃን ወድና ብሩኽ ትኩ ኣለም፣ ወዱ ንኣርቲስት ትኩ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወጻኢ ሃገር ኢሎም ስለ ዘለዉ ደወል ተደዊሉ ሰማይ ዘለና ምጸውዐ እቲ ናይ ምትሕግጋዝን ናይ ምድጋፍን ትንፋስ ሓሊፋ ኢደ ኢድካ ፀሓይ ክብል ምስ ኣብቅዐ ኣጋጣሚ ጻውዒተይ የቕርብ። ሸበድበድ ተበልኩ ኩልኹም ኣሕዋትን ኣሓትን ወድና ህፃን ብሩኽ ትኩ ኣለም ናይ ዓይኒ ብርሃን ንምርካብ ናይ ኩላና ሓላፍነት እዩ። ኢደይ ኢድካ ብምባል ብርሃን ንኹን። ሰላም ሰላም ኣሕዋት፣ ኣሕውኹም በረኸት ይስሐቅ። ነዚ ኣጋጢሙ ዘሎ ናይ ብሩኽ ትኩ ኣለም መጀመርታ እግዚኣብሔር ምሕረት ከውርደሉ ይልምን። ብዝተረፈ ናተይን ናትኩምን ሓገዝ የድልዮ ኣሎ እሞ ኢደይ ኢድካ ኢልና ዓቕምና ንሓግዞ። ሰላምን ፍቕርን ንኩላኹም ይምነየልኩም። ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትኩ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሔር ሙሉእ ምሕረት ክገብረሉ ሰናይ ምንዮተይ እዩ። ብምቕጻል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ የሕዋት ከምቲ ባህልና ሓደራኹም ኢደይ ኢድካ ንበል ንሓግዞ። ሓውኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን ሓውኹም ዮሃንስ ዮሜ ከሕልፎ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩ ኣለም ወሪድዎ ዘሎ ሓፍተየ ሽዑ እንዲ ነይሩ ኣጻብዕቲ ቆራዕራዕ ሓወየ ሽዑ እንዲ ነይሩ። ሰላም ሰላም ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩክ ትኩ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እዩ እሞ ንህፃን ብሩክ ትኩ ኣለም ንብርሃኑ ናብ ንቡር ንኽምለስ ሕርካምካ ቅርሸይ ዋጋ ኣለዎ እሞ ሃየ። ሰላም ሓውኹም ሃይለኣብ ጀበሬ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ሃቡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ከክል ሓገዝ ንሓግዞ። ባህልና ምትሕግጋዝ እዩ። በጃኹም እዚኣ ክለዋወጥኩም ዓዓቕምና ንሓግዞ። ባህልና ምትሕግጋዝ ስለ ዝኾነ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ እዚኣ ክለዋወጥኩም ዝኽእል ኣብ ዘለኹሞ ዕድመን ጥዕናን ይምነየልኩም። ሰሰናዩ። ሕራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋብርሃን ጎይትኦም በሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም፣ ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደ ኢድካ ኢልና ክንተሓጋገዝ በዓል ሙሉእ ተስፋ እየ። እወ፣ ከምቲ ዓንተይ ዝበልኩኻ ፍቕሪ፣ እቲኣ ፍቕሪ ካበይ ትጅምር? ካብቲ ምጽዋት ማለት እዩ። ሕጂ ብዙሕ ግዜ ዋላ ኣነ እውን ደይገበርክዎ፣ ዋላ ኩልና ደይገበርናዮ፣ ገሊኦም ከማን ድገበርዎ ደሎ ብዙሕ ኣገዳሲ ከምታ መሰረት ድበልናያ ካብታ ገዛ ኣይንወጽእን ኢና። እንታይ እቲ ፔዳጎጊ ብኡ እዩ ደመረካ እቲ መሰረት። ኣብተን ሰዓት እቲኤን ክንዲ ምንታይ ምስኡ ግዜ ወዲእኻ እዩ ትሕቶ። ግዜ ካራምቡላ ደ ክጻወት ክኸይድ ደሓን ቀዳምን ሰንበትን ወይ ሶሉስ ሶሉስ ወይ ሶኒ ኢልካ ፕሮግራም ኣውፂኻ። ኣርባዕተ መዓልቲ ድማ ምስ ደቂ ክጻወት እየ። ንምንታይ? እቲ ምጽዋት ሪሌሽን ስለ ዝፈጥር፣ ክትዕዘብ ዕድል ስለ ዝህበካ። ሕጂ እቲ ኣገዳሲ ነገር ከምዚ ዝበልካዮ ኣብቲ ሰዓት እቲ ናትካ ምቕሉል ምዃን፣ ሴኪር ምዃን፣ ብኣኻ ዝተኣማመነ ሰልፍ ኮንፊደንስ ከጥሪ እንተኾይኑ፣ ነቲኤን ኩሉ ግዜ ድገብርዋ ተግባር ዋላ ኣይትመሃር፣ ነቲ ስኻ ትሪኦ ዘለኻ ኣእምሮኻ ብገፊሕን ብሪስፔክትን ምውራድ። ወዲ 40 ዓመት ኣለኻ፣ ውረዳ ወዲ 3 ዓመት። ምውራድ እዩ እቲ ሕጂ ጸጊሙ ዘሎ። ምውራድ። ሕጂ ንክወርድ ድማ ኣይክእልን እየ፣ ደይበኒ። ስልጣን ሂበካ ኣለኹ። ኣብ ላዕሊ ስልጣን ኮፍ ምስ በልካ፣ ንዓሞ ውረድ እሞ ምስዚኦም ሕረስ ክትብሎ ከለኻ፣ ኣነ ምባል እንድሕር ጀሚረ፣ ፋሕ ኢለ እያ። ረሲዕኻዮ ኣለኻ። ልክዕ ከምኡ ማለት እዩ። ክወርድ ከለኹ ኣብ መሬት ድየ ዝፃወት? ኣብ መሬት። ንዓኻ እውን ጂምናስቲክ ክኾነካ፣ ትጠዋወይ። ክንዲ ምንታይ ከም ተቐየርካ እውን በቲ ቆልዓ ትፈልጦ። እሱ ተጠዋወዩ ክኸይድ ከሎ። ንበሎ፣ እዚኣ እውን ዓንቶይ ተፃዊትናያ ነርና፣ ርኢኻ ኢኻ። ስለምንታይ? እቲ ዓይንኻ ሕጂ ብቐሊሉ ርሑቕ ከይከድና ኣብዚ ብዙሕ ምሳሌ ኣለና ማለት እዩ። ሕጂ እዚኣ ነዚአን ኣብ ምውፃእ ሕጂ እንታይ ትገብር ኣለኻ? ነቲ ኢዱ ተንቀሳቕሶ ኣለኻ፣ ፊዚክስ። ሕጂ ነዚ ክወፅእ ከሎ ንሱ ኣይከብደካን እዩ። ዋላ ንስኻ ኣይተምሃርካን፣ ካልኣይቲ ከምዚኣ ትገዝእ። 100 ቅርሺ ውፅእኻሉ፣ ዋላ ሓንቲ ፀገም የለን። 1000 ቅርሺ ደሞዙ ብዛ ዓዲ ሓደ ቆልዓ። ሕጂ ኣብ ዓመት ኢኻ ተጥፍኣሉ ዘለኻ። ካብዚ ናተይ ፕሮዳክትስ 200 ውፅእኻሉ ኣብ ዓመት። ሕጂ ነዚአን ኣይተምሃርካን ንበሎ፣ ከምቲ ዓንተይ ዝበልካዮ። ብኸመይ ንዝበልካዮ፣ እቲ ሓሳብ መፂኡለይ ሕጂ። እዚኣ ሰ ምዃና ኣይትፈልጣን ኢኻ ንስኻ። ምስኡ ድማ እዚ ተወሲኹ ኣሎ ኢንግሊሽ፣ እዚ ላቲን። ጠፊእኻ ማለት እዩ። እዚኣ ገዚአ እያ ኣለኹ። ሓንቲ ካልኣይቲ እዚኣ ገዚአ እያ ኣለኹ ኣነ። ሕጂ ብምንታይ ትገብር ማለት እዩ ንበሎ፣ እዚአን፣ እዚኣ እንዳ፣ እዚኣ ኣብ እግረ መንገድና ፈሽት፣ ሕጂ ዝበልካዮ ንቆልዓ ንእሽተይ፣ ኣብ ክንዲ 360 ፊደል ደሪኦ፣ ንሓደ ወዲ 3 ዓመት ብቐሊሉ ይጅምር። ንምንታይ እቲ ቪዥን፣ እቲ ዓይኑ ኣይበሰለን፣ እቲ ሓንጎሉ። ሕጂ መፅአ ኣቦይ ኢኻ ንስኻ፣ ኣነ ቆልዓ እየ። ኣብዚ ከለናስ ድራማ ንሰርሕ ኣለና፣ ዋላ ነቲ ፐብሊኩም ክርድኦ ፅብቕቲ ሓሳብ ዶ? ስራሕካ ኣትየካ እምበር፣ ድራማ፣ እወ፣ ኣብቲ ፊልም ኣእቲኻኒ እምበር። ሕጂ ኣነ ቆልዓ እየ፣ ወዲ 3 ዓመት። ንስኻ ድማ ኣይተምሃርካን፣ ኣቦይ ኢኻ። ሕጂ ነዚአን እንድሕር ገዚእኻየን፣ ኣቀማምጠአን ግን ኣይጠፍኣካን እዩ። ንስኻ ኣይኮንካን ተቐምጦ። እንካ ዝወደይ ኢልካ ሂብካኒ። ረኣያ ኣጆኻ ዝወደይ። እዚኣ ርኢኻ? ረኣያ እሞ በጊዕ ርኢኻ? እወ በጊዕ ይብለካ። ብምዃና ስለ ዘይፈልጣ ግን ቅድሚኣ በ ከም ዘላ ንበጊዕ ከም ዝኾነ ግን ክርዳእካ ይኽእል እዩ። ዋላ እንተሓተትካኒ ከም ኣነ ንዓኻ ክህበካ ከለኹ ሓቀይ። ሕጂ እዚኣ በ ኣቀማምጣ እንተሪኢኻያ ትደልየሉ፣ ኮፍ ተብለሉ። ርኢኻ ዝወደይ፣ እዚኣ እኮ ኣብዚኣ እንተመፅያ ኣብዚኣ ተእትዋ ኢልካ ምስ ነገርካኒ፣ መዓልቲ መዓልቲ እንታይ ኮይነ ማለት እየ ኣነ? እቲ ቆልዓ ከማን ንዓይ፣ ቧ፣ ኣቦይ ቶፍ እዩ ድብለኒ። ስለምንታይ? በቲ ናቱ ስለ ድዕቀነኒ። ፈላጥ እዩ። እወ፣ ናበይ ስጋብ ተብፅሖ? እወ፣ ኣነ ኣቦኻ ሓንቲ መዓልቲ ቤት ትምህርቲ ከይከድኩ ንዓኻ ኣዕብየካ ክትብሎ ከለኻ ይስንብድ። ግን ከመይ ጌርካ ተምህረኒ ነርካ? እዚ ቴክኒክ ናትካ እዩ ማለት እዩ። ስለምንታይ? ብዕድልካ እንዳሓዘንካ ከሕርቐካ ከይኮነ ክግበር ከም ዝኽእል፣ እወ፣ ምስ ሙልጌታ ተማኺርካ ማለት እዩ። ሙልጌታ ድማ በቲ ተማኺርዎ ዘሎ ኣእምሮኡ ብትምህርቲ ይኮነ ነዚ ኣምፅአዮ ዘለኹ፣ ግን ብኣእምሮይ ኣምፅአዮ ኣለኹ። ዋ፣ ሙልጌታ እዚ ካብ ድምፀ፣ ሙልጌታ እውን ሆያ ብናይ ኣምላኽ ሂብዎ ዘሎ እምበር፣ እዚ ዳ 30 ዓመት ዳ ከምቲ ዝበልካዮ ጠቂዕና ዳ ሓሊፍናዮ እንዲና። ሕጂ ክገብር እዩ፣ ከብል እዩ። ቀስ ኢልካ ድማ እሱ ከይደፋፈረካ፣ ኣልዒልካ እዚኣ ኣብዚ እተወ ኢልካ ንሰ ኣብ ረ እንድሕር ኣእቲኻሉ ክትደፋፈሩ ኢኹም። ቆልዓ እዩ። ሕጂ እንታይ ይገብር ኣሎ? ነዚ እንዳረኣኻ ዝወደይ ግበራ እሞ እዚኣ እንተወዲእኻያ ሎሚ ድገብረልካ ኣይትፈልጥን ኢልካዮ ቁሩብ ትሃድም። ኣትሒዝካዮ ኢኻ። ባባ ወዲኤያ፣ ዋ ኣይወዳእኻዮን፣ ዋ ክትርኢ ኢኻ። ፍርዲ ሂብካ ማለት እዩ። ካብኡ ድሕሪኡ ኣትሒዝካዮ ኣለኻ። መዓልቲ እንዳደጋገሞ ክመፅእ እስከ ንዓይ ኣነ ይነግረካኒ ኩለን ግበረለይ እስኻ። ትሰምዖ እንዳሰማዕካዮ ምስ መጻኻ ኣሎ በ እንተኢሉካ ሰ እንተኢሉካ ሰዓት ምዃና ትፈልጣ ኢኻ። እቲ ቀቅድሚኡ ድማ ክመጽእ ክትባላ ኢኻ። እስኻ እንታይ ኮንካ ማለት እዩ? ንሓንጎልካ ትራፒ ምጺኻሉ። ነቲ ጠምዩ ዝነበረ ሓንጎሉ ኣተሲኡ ኢልካ እቲ ቆልዓ ነቲ ቅድሚ 40 ዓመት ዘይረኸብካዮ ትምህርቲ ብመን ረኺብካዮ? ተጠውዩ ብኡ መጺእካ ማለት እዩ። ንአን ምልእቲ እዚአን እንድሕር ኣትያሉ ኣብዚ እቲ ሓደ ቴክኒክ ደስ ዝብለካ እዚኣ ሰያ ሙሽ ራያ ኣብዚኣ ከእትዋ ኣይተኣቱን እያ። ስለዚ ተኣትዎ ደሎ ንክልቴኹም እንታይ ገይራትኩም እዚኣ? ቢዚ ጥራይ ከይኮነ ንዓኻ ኦብዘርቭ ጌርካ ሓንጎልካ ከም ትሰርሕ ጌርካ ኣሎ። እቲ ቆልዓ ከም ተጋገየ ኣብ ኩለን ተተኣቱ ኔርካ ተዝኣቱ ነይሩ ካልእ ሰብ መፂኡ ባ ደይገበሮ ዝዳ ሸ ኣብዚኣ ትኸውን ረ ኣብዚኣ ርኢኻ ደይ ምምሓረይ ምበልካ። እንታይ ጠቂማትካ ዘላ እቲኣ ፔዳጎግ ሲስተም ሒዛቶ ኣብ ኣይኮነትን እስከ ረኣያ ትብሎ ብግምት ኢኻ ትኸይድ ዘለኻ። ኣብዚኣ መፂኡ ነቲኣ ርእይ ምስ ኣበለ ኦይ ኣቲኣ ርኢኻ ብራቮ ሕጂ ርኢኻ ፈሊጥካዮ ክትብል ከለኻ ሲረስ ኣቦ ኮይንካ እንደገና ወሃቢ ኮይንካ ቀላቢ ኮይንካ ማለት እዩ። ንሓደ ከልቢ ጠምዩ ድዩ ኣቢሉ ድዩ እንታይ ኮይኑ ድሕንክስ ደሎ እንታይ ኮይኑ ትከላኸሎ ኣለኻ ምሽ ልክዕ ከምኡ ኮይኑ ማለት እዩ። ወዲ ቅጫ ሓወይ ሕጂ እቲ ሲስተም ቴክኒካል ኣብኡ ሪሌሽን ተፈጢሩ ማለት እዩ። ኣእምሮኡ ንክሰርሕ ምግባር እዩ። ኣብኡ ከለኻ ንኺድ እዚኣ ብጣዕሚ እንድያ መሲጣትኒ ገሪማትኒ ኣነ። ሕጂ ብማዕዶ ክርእየካ እንከለኹ ሰሪሕካ ገለመልታት ኢንተርቪዋት ክትገብር ከለኻ ብዙሕ ከምዚ ሕጂ ዝረኣኹ ኣይኮነን ትሰምዖ ጥራይ ኢኻ ነው። ሕጂ ከማይ ከም ዝኾነ እቲ ሰብ ስለ ዝግምት ንኽፈልጥ ኢለ እዚኣ እሞ ንኺድ ብኸመይ እያ ተማሂዛ እዚኣ? ክንደይ ግዜ እሞ ወሲዳ እዛ ስራሕ? እወ እዚኣ ስራሕ መጀመርታ ኣብቲ ስራሕ ብብዙሕ ዝተፈላለየ መፃወቲ ንቆልዑት ዝኾነ ፔዳጎጋዊስ ካብ መዋለ ህፃናት ጀሚሩ ስጋብ ሳልሳይ ክፍሊ ዝበፅሕ እዚኦም ምዕራባውያን ወይ እዞም ዝማዕበሉ ዓድታት ብናይ ጥዕና ሚኒስተር ብትምህርቲ ሚኒስተር ብብዙሕ ክኢላታት ከምቲ ዓንቶይ ዝበልኩኻ ኤሪክ ኤሪክሰን እዚኦም በዓል ኣብርሃም ሞስሎ እዚኦም ኩሎም ናይ ሳይኮሎጂ ቆልዓ እንዳተፃወተ ድመሃሮ ከም ድበዝሕ ስለ ዝፈለጡ ብዙሕ ከምዚታት ገይሮም ብጣዕሚ ቀሊል ኣይኮነን። ነዚ ኢንቨስት ክገብሩ ፃዓዱ ብዙሕ ሚልዮናት እዩ ዝጠፍእ ኣብ ናይ ቆልዑት እዚ ንሪኦ ዘለና ማለት እዩ። ስለምንታይ ቆልዓ ከማይን ከማኻን ስለ ደይጎበዘ ሓንቲ ነገር ስለ ደይፈልጥ ብነገራት እዩ ዝርድኦ። እወ ኣብ ልዕሊኡ ድማ ብናይ ባዮሎጂ ድማ ክትመፅእ ከለኻ ድማ ሓሙሽተ ሕዋሳት ኣድለይቲ እዮም። ምስማዕ፣ ምርኣይ፣ ምጭናው እዚኦም ድማ ንኩሉ ናትና ናይ ውሽጢ ንሕና ዘይንሪኦም ሕዋሳት ኣቢሉ ስለ ዝኸይድ ሕጂ እቲ ቆልዓ ብሓንቲ መንገፍገፍ እዩ ዝኸይድ። ተማሃር ትብሎ ከምዚ ድበልካዮ 360 ፊደል ንወዲ 4 ዓመት ንብሎ በቡ ቢባ ቢቦ ሸሹ ሽሻ ሽሾ ይብል። ኣይትንክፎን ኣሎ ኣይድህስሶን ኣሎ። ንነገራት ንክገብር ብርሑቕ እዩ ዘሎ። ኣብ ክሽነ ንገብራ፣ ኣብ መደቀሲኡ ንገብረሉ፣ ኣብ ደገ ይሱ ዝፃወት ዘሎ እቲ በቡ ኣብኡ ኣሎ። እዚኣ ግን ኣብ ዝኸድካዮ ቦታ እትዋ እሞ ሓዛ ትብሎ ማለት እዩ። ከምዚ ሕጂ ቴክኖሎጂ መፅእ ኣሎ፣ ኣይፓድ ተእትወሉ፣ ሞባይል ተእትወሉ፣ እንታይ ክኾነልካ ኢኻ ተእትወሉ ዘለኻ ንሱ ንዓኻ ክጥዕመካ እሱ ክፃወት ኢኻ ተብለሉ ዘለኻ እምበር ክመሃር ኣይኮንካን ትብሎ ዘለኻ። ከየገርግረካ። እወ ሕጂ ልክዕ እዚኣ ብኡ ምስኣ ማእዘን ሒዝካያ ትኸይድ። ሕጂ ከመይ ክምህዞ ክኢልካ ሕቶ ክንመፅእ ከለና እዚአን ንብለካ ዘለኹ ብስለት እንድሕር ረኺበ እየ ኣእምሮይ ነዚ እንድሕር ፈሊጡ እሞ እዚ ነገር እዚስ ኣብ ሃገርና ስጋብ ሕጂ ንቆልዑት መፃወቲ ኢሉ ዝተሰርሐ የብልና። ከም ትምህርቲ ግን መፅሓፍን ዝጥቅዐን ኣለና። እወ ናይ ልምዲ ኸዓ ናይ ልምዲ ኣሎ። ሕጂ ንምንታይ እዚ ደየለ ኢለ ንክገዝኣሎም ነቲኦም ቆልዑት እየ ምሕታት ጀሚረ። ቅድመይ ዝተሰደዱ ሰባት ብኩሉ ብኔት ብገለ መጻወቲ ናይ ቆልዑት የለን። ከምዚ ሓደ ሓደ ግዜ ትርኢ ኢኻ፣ ይጠፍእ ገለ ይብል። እቲ ናይዚ ኳሊቴት ግን ኣብቲ ቤት ትምህርቲ ኮፍ ኢሉ። ካብ ድገርመካ ናይ መጀመርታ ግዜ ወሲደ ንሃሁ ቆሪፀ ልክዕ ከምዚ ታቦት ኣብቲ ገዛይ ሙሉእ መዓልቲ ንዑ ጥራይ እየ ዝርኢ። እዚኣስ ከምዚ ኢላ ኣብ ናይ ህዝበይ እንተመፅያስ እንታይ ዓይነት ዓቢ ዕድል ትህብ እያ ዝብል ምህዞ ሽዑ በዚሑ። ምቁርራፅ ምስ ጀመርኩ ኣማኺረ ንሰባት ተፀሊልካ ኢሎም ንገሊኦም፣ ገሊኦም፣ እዚ ኤሮፓ እዩ፣ ኣፍሪቃ ዓዲ ዓረብ ከይመስለካ፣ እሞ ዓይናይ ባጀት ኣለካ ድብል ብዙሕ ነገር ብድሆ መፂኡ ማለት እዩ። ኣጋጣሚ፣ ኣብ ትምህርቲ ከለኹ ቁሩብ ድራማ ፊልም ተሳቲፈ ነይረ ብዕድል። ንቋንቋ መምሃርስ ትደልዩ እንተኾንኩም ኢሎም ከምዚ እቲ ልሙድ ዓይነት ከምዚ ኣቕሪቦምና ብነፃ ፕሮፌሽናል ዘይኮነ። ብዕድል ኣብኡ ምስ ኣተኹ ተላለኽዋ ናይቲ ፕሮዳክት ወይ ድማ ናይቲ ፊልም ሓላፊት ዝነበረት ኣብኡ እንታይ ተላለየ ጸኒሐ ሰባት። ነዛ ሓሳብ ኣምፅኤ ንዓ ውርደላ ማለት እዩ። እዚ ብጣዕሚ ጽቡቅ እዩ። መጀመርያ ድሓተተትኒ ፓዝል ከይተጻወትካ ድኻ ዓብኻ ኢላትኒ። ገሪምዋ። ክንድዚ ዓመት ብዘይ ፓዝል ከመይ ዳ ትመሃሩ ኢላትኒ። ዋ፣ ኣነ ዳ ኣብ የኔታ ተማሂረ፣ ካብ የኔታ ድማ መቸም ኣይብላን እየ፣ ብውሽጠይ ግን እቲ ዝተቆጥቆጥክዎ ኣብ ቤት ትምህርቲ፣ ሓንቲ ቢሮ ክገዝኡለይ ስድራይ ወይ ደብተር ደሓን ኪድ ስኢልካ ደሓር ጽባሕ ክግዛእ እዩ። ክግዛእ እዩ። እወ። ኣበይ ጌርካዮ? ባዕልኻ ትፈልጥ ዝበሃል ነገራት ኣሎ ኣብ ነብና። ንምንታይ? ካብቲ ኢኮኖሚ ክኸውን ይኽእል፣ ካብቲ ዘይምርዳእ ይኸውን፣ እቲ ዘይምፍላጥ ኣተዓባብያ። ከይደ ዝተምሃርኩ ሰብ ናበይ መሊሳትኒ? ብኸመይ ተማሂርካ ምስ በለትኒ ነፍሰይ ረኺበ እያ። እሞ እሱ እንዲ ትሽግር ኢለ እያ። እሱ ስለ ዘይብልና። እሞ ካበይ ክጅምር? ኣነ ኣጽኒዐ፣ ርኤ፣ ወዲኤ ኢለ ሒዘላ ከይደ። እዚኣ ካብዚኣ ድኳን ገዚአ እያ። እዚኣ ድማ ለጢፈ እያ። እዚ እቲ ጽሑፍና። እሞ እንታይ ሓሲብካ? ካብዚ ኩሉ ናይ መጻወቲ እዚኣ ብጣዕሚ ፈትየያ። ንምንታይ ፈቲኻያ ተበልካኒ? ከምቲ ዓንተይ ዝበልካዮ ንኩልኻ ስለ ትኣስረካ። ነቲ ቆልዓ ኣብዚኣ እንታይ ትመሃር ማለት እዩ? ኮንሰንትሬሽን፣ ምርኣይ፣ ትኩር ምዃን፣ ያ። ምድላይ። ኣንተ ርኢኻ ኢኻ። እወ። ኣበይ ኣሎ? ኣበይ ጌርካ? ኣበይ ገለ፣ እወ፣ ሰንቢደ ኢልካ ከም ዓቢ። እወ። ብንእሽተይ ድማ ትኩር ናይ ምዃን ጌርካዮ ማለት እዩ። ቪሽን ጌርካሉ ማለት እዩ። ካልኣይ ሲክስ ኮፊ ሲክስ ተዓንቶ ድበልካዮ። እቲ ሲክስ ከይሓስብ ኣሎ፣ እቲ ኢድ ምውፃእ፣ እዚታት ኣጻብዕትና ይሰርሕ ኣሎ። ምስኡ ኣቢሉ ድማ እንደገና ስእሊ። ያ። እዚ ብምሉእ ኣብዚ ተጠርኒፉ ክመጽእ ከሎ ፈትየያ ማለት እዩ። ተበልዖ ከማን ጎዳኢ ደይኮነ። ያ። እወ፣ እዚ፣ ኩሉ ግዜ ናይ ቆልዓ ነገር ክትገብር ከለኻ ድማ ኣብዚ ኤሮፓ ዋላ ኣብ ቻይና ይሰራሕ፣ ዋላ ኣብ ህንዲ ይሰራሕ፣ መጀመርያ ጥዕና ሚኒስተር እዩ ድምርምሮ። ድምርምሮ። እዚ ክንዲ ምንታይ ነቲ ቆልዓ ነቲ ይሓሲ። ቆልዓ ይሓሲ። ቀዳማይ ነገር ጻዕዱ ኣብ ዝሓስብዎ ኖርወይ ማለት እዩ። ካባና ፍልይ ደይኮነ። ፍልይ፣ ያ፣ ያ። እወ፣ ሓጺን ክገብሮ ይኽእል፣ ካርቶን ክገብሮ ይኽእል፣ ክድርብዮ ይኽእል፣ ይኽእል፣ ያ። ነቲ ቅድሚኡ ዘሎ ቆልዓ ክሃርሞ ይኽእል። እዚታት ጎዳኢ ከም ደይኮነ ኣብኡ እዩ ዝረኣይ ማለት እዩ። መድሃኒት ምሻጥን ናይ ቆልዑት ኣቑሑት ካብ ባምቡላ ጀሚርካ እዚ ንሪኦ ዘለና ኩሉ። ምኽባሩ ስለ ንርኢ ኢና ንሃድምና ኢና። ክቡሩን ኣይኮነን ድማ ብዋጋ ዕዳጋ እንድሕር ዳ በዚ ናይ ገሚትካዮ። ዛዕዲ፣ ያ። እወ፣ ናይ ሓደ ፒሳ ዋጋ ክንደይ ግዜ ቀዳም ቀዳም ተጥፍእ ኣለኻ፣ ማክዶናልድ እቲ ዝጠፍእ ንሕና ነጥፍኦ፣ ብልዑለይ ስተዩለይ። ናይ ጥምቀት ጥራይ ክንደይ ይጠፍእ ኣሎ? ብጣዕሚ። 40-30,000 ይጠፍእ ኣሎ። 200 ቅርሺ ከይትገዝእ ኣብቲ እንዳ ቆልዑት ግን ካብኡ ወፂኻ ናበይ ትኸይድ? ኣብ ጥቕኡ ዘሎ ጫማ፣ ዝበርህ ጫማ ትገዝኣሉ ወይ፣ ብልጭልጭ ዝበለ ነገራት። ነገራት ትገዝእ ማለት እዩ። ሕጂ እዚኣ መሪፀ እያ። እሙቕ ዝበለ ድማ ኣንቢበ። ቀሊል ኣየንበብኩን። ያ። መዓስ ጀሚሮሞ? ድሕሪ ካልኣይ ውግእ ዓለም ንምንታይ እዩ ዝመፅኡ? መፂኡ፣ ያ። ንምንታይ እዩ ቶይ ዝበዝሕ ዘሎ? ኩሉ ግዜ ኢንቨስት ንምንታይ እሶም ይገብሩ ድብል? ከምቲ ዓንቶይ ዝበልኩኻ ምዕዛብ። ምዕዛብ። ሕጂ ናበይ ኢንቨስት ክትገብሮ ትደሊ? ኣብ ገዛይ እንተምፅአዮ ምናልባሽ ደቀይ ጎቢዞም ክኾኑ ይኽእል ትብል። ያ። ወኣነስ ቆልዓ የብለይን ኣይወለድኩን እምበር እዚ ነገርስ ገለ ትብል። ናበይ ትኣቱ ማለት ናብ ህዝብኻ ኢኻ ተምፅኦ። ያ። ስልጣነ ማንም ሰብ ኣብ ዓለም ስልጣነ ናብ ሃገሮም ከምፅኡ ከለዉ ኩሉ ግዜ እቶም ናይ መጀመርታ ሰብ ኣየር ዓድና ንኣቱ ዝገበረ ኢሉ ይምዝገብ። የለን፣ ካብ ምንጩ ቀየረ ከይዱ ኣሎ። ካልኣይ ይመጽእ። ማኪና ምዝዋር ናይ መጀመርያ ግዜ ዝዘወረት ሰበይቲ ትኹን ሰብኣይ ይኹን ይመጽእ፣ ይምዝገብ። ንምንታይ? እሱ ተዘየምጽኦ፣ እዚ ኩሉ ናይ ዓለም ስልጣነ እውን ከምኡ ኣየር ዝፈጠሩ ይኹኑ፣ ኩሉ እዚ ንሪኦ ዝፈጠሩ ሰባት ናይ መጀመርታ ኮይኖም ንምንታይ ይመጹ ኣለዉ ማለት እዮም? ክምህዝዎ ከለዉ ንዕኦም ንገዝኦም ጥራይ ከይኮነ ንዓለም ይጥቅም እዩ፣ ንህዝቢ ማለት እዩ። ዋላ እውን እዚ ምሂዞም ዝኸዱ ሰባት ዋላ ካልኦት እንተዘይኮይኑ፣ እንተዝኾኑ፣ ንሕና ድማ ኣባና ደየለ። ኣነ ምጽእ ኢለ ሕጂ ሓንቲ ፕላስቲክ ዘለዎ ሃሁ መጽየ ኣጸባቢቐ ባትረ እትየ ገለ እትየ እዚ ምሂዘ ኣለኹ ኢለካ እንተመጽየ ብዙሕ እዚ ዳ ኣለና እንድዩ፣ እሱ ይኮነን በጃኻ፣ ካልእ ነገር የብልካን፣ ቁሩብ ፍልይ ዝበለ ትብለኒ። ይደጋገም። ክደጋገም ከሎ ሰብ ይስልችዎ። እዚኣ ግን እንታይ ኢለ ማለት ሓሲበ፣ ተመጸት ኢለ ከም ሳዕሪ ሒዘስ ኣብ ገደል ጠጠው ኢለ እዚኣ ጀሚረያ። ተተበተኸት ትበተኽ። ኣይተበተኸትን ናተይ ውሽጠይ ድሕመኒ ደሎ ከምቲ ዓንተይ ዝበልካዮ ካብ ሱቕ ኢሉ መፂኡ ይኮነን ሓደ ተዋሓደ 2 ዓመት፣ ዓመትን 6 ወርሒ ስጋብ ተፀሊልካ ዲኻ ሓሚምካ እሱ ጥራይ ኮይኑ ዘረባይ። ደቂሰ እሱ ይዝረኣየኒ። ሰዓት 4 3 ተሲአ ኣብ ቅድመይ ገይረ፣ ዋይ፣ እዚኣስ ተትመፅእ እንዳበልኩ ኩሉ ግዜ ብኣ ክሓስብ ግን ግዜኣ ሓልያ ብዙሕ ድኻም፣ ኦቨርታይም ኣይሰርሕን እየ ብዝብል ግዜን ገንዘብን ጉልበትን ኣእምሮይ ውሒደ ድማ በቲ ዘለዎ ዓድታት ድማ ፈሊጦም ንሕና ኣብ ዓድና ናይ ቆልዑት መፃወቲ ዘይብልና ማለት እዩ። ሕጂ ንዕኦም ክተተኣታተዎም ገና ግዜ ክወስደለይ። ንምንታይ ግዜ ዝወስደለይ? ክብደታን ቅለታን ብርሑቕ እዩ ሰብ ዝዕዘበካ ዘሎ። ኣብ ገዝኡ ምስ ኣተወ ድማ መበገሲ ከም ድኾነት ድማ ብዙሕ ከምቲ ዝረኣኻዮ ኣብቲ ፌስቡክ እዚኦም ብምልኦም ካስተመር ዝሰዱለይ ዘለዉ ናይ ደቆም ስእሊ እንዳተፃወቱ ኣልሚዕኻዮ ዘለኻ ረኣዮ ክብሉኒ ከለዉ ናተይ ፀባ ኣብኡ ርእየዮ ማለት እዩ። ንሕና ነበርቲ ይኮናን። ሓንቲ ነገር ግን ከም ደንፀፍኩ ንዓይ ነብሰይ ይርድኣኒ። ከምቲ ዝበልካዮ ስነ ዘይተወሰኸትላ ግን ኣብ ስነ ጥበብ ኣርት ውሽጢ ኣለኹ ማለት እዩ። ታይለንት ኣብ ክንዲ ብፊልም ደውፅኦ እቲ ብፊልም ብዓይኒ ዝረኣዩ ትመሃር፣ እዚ ድማ ብተግባር ስራሕ እዩ። ከምቲ ኣንተ ዝበልካዮ ኣቦ ንክትከውን ኣደ ንክትከውን ሓንቲ ፋሚሊ እንታይ የድልያ ማለት እዩ? ምቁሉል ኣተሓሳስባን ምስ ቆልዓ ምስኡ ድምጥን ነገር እንዳገበርካ ክትህብ ከለኻ ፅቡቅ እዩ ብዝብል ኣብዚ ደረጃ በፂሐ። ቀሊል ዋጋ ኣይከፈልኩሉን። ገንዘብ ከይኮነ ግዜ። ሰብ ለይቲ ምስ መዓልቲ ክሰርሕ ከሎ ገንዘብ እዩ ደምፅእ። ንመን እዩ ግን? ንዕዳ ገዛ ክኸፍል፣ ፅብቕቲ ማኪና ንክዝውርን ንስድራ ከብል እምበር ንቆልዓ ኢሉ ተዝኸውን ነይሩ ካምፓኒ ምኸፈትና። ኣብዚ ዘለና ኣነ ጥራይ ከይኮንኩ ኩልና ተሓባቢርና ነቲ ካምፓኒ ከፊትና ንሙሉእ ህዝቢ ኤርትራ ኣብ ሃገረሰብ ዘሎ ወእግረ መንገዲ ናብዚኣ ክነግረካ ተዓዘብቱን ክፈልጡ ዘለዎ ደቅና ነዚ ረኺቦም ማለት ድማ እንተኮይኖም ኣነ ንምሳሌ እንድሕር ዳ ወዲ ሓፍተይ ወዲ ሓወይ ኣብ ሃገረሰብ ዘሎ ወዲ 2 ዓመት ጓሳ ኮይኑ ካብ ዝነብር ዋላ ጓሳ ኮይኑ ኣብዚኣ ገይሩ እንዳኸደ እንዳሓረሰ ብጎኑ ገይሩ እንተገይሩ ድማ ንዕኡ ሓደ ዓቢ ነገር ገይርናሉ ማለት እዩ። ኣብ ልዕሊ ገንዘብ ነቲ ቀዳማይ ክፍሊ ክመፅእ ንምንታይ መንግስቲ ስጋብ ሃገረሰብ ከይዱ መዋለ ህፃናት ክኸፍት ኣይክእልን እዩ። ምናልባሽ ኢኮኖሚ ይሓትት። ይሓትት። ናይ ብሓቂ ሰፊሕ ኢኻ ተዕልለኒ ዘለኻ። ፅቡቅ። ዝኸፈልካዮ ዋጋ እውን ዝርደአኒ እዩ ንዓይ። ብኡ መንፅር ስለተረደአና ኢና ሎማዓንቲ ክብሪ ክንበካ፣ ሞጎስ ክንበካ፣ ክነድንቐካ፣ ካባኻ ክንመሃር ኣምፂናካ ማለት እዩ። ከምቲ ዝበልካዮ ኣነ ንስኻን ኣብ ኖርወይ ኢና ንቕመጥ። ኣብ ኖርወይ ኩሉ ሰብ ንኮሮና እዩ ዝጎይ ዘሎ። ኮሮና ብኮሮንኡ ከማን ንዕኡ ንክጥቀም ንስድርኡ፣ ንደቁ፣ ንኣሕዋቱ፣ ንገለ እዩ። እስኻ ግን ነዚ ኩሉ ገዲፍካ ኣብ ስደት ዝነብሩ ኤርትራውያን ንክጥቀሙ ዝገበርካ እዩ። እዚ ሕጂ ሓደ መስዋእቲ እዩ። ብኡ መጠን ከዓኒ ኩሎም ጀጋኑ ዘይንብሎም ንምንታይ ኢና? ከማኻ ጅግና ስለ ዘይሓስቡ፣ ከማኻ ስለ ዘይሰርሑ ኢና። ሓባይብና ማይ ሰቲና ክንምለስ ኢና። ናብ ዝኾነ ከይተብሉ ምስ ሓቢብና ጥዑም ዕላል ክንዕልና። እዚ መእተዊ ኢና ጌርናዮ ዘለና። ኣብ ውሽጢ ገዛና ዘሎ ክንገብሮ ዝግበአና ግን ዘይገበርናዮ ሰኣን ኣፍልጦና ንዕኡ ክትንትነልና እዩ። ናብ ዝኾነ ከይተብሉ ማይ ሰቲና ክንመጽእ ኢና። ኣብ ከተማ በርገን ሳባና ሬስቶራንት ኣዝዮም ምቕሉላትን ጥዑማትን ከምኡ እውን ዝጠዓመ መግቢ ዘለዎም። መጺኹም ብጽሑና ኢኹም፣ ብጽሕዎም። ክሳብ ሽዑ ግን ናብ ዝኾነ ከይተብሉ ክምለሰልኩም። ራሄል።